ሰላም ሰላም ዝኸበርኩም ተዓዘብቲ መደብ ሽንግርዋ ኣካዳሚ፣ ከመይ ትኾኑ ኣለኹም? ካልኣይ መድረኽ ውድድር ሽንግርዋ ኣካዳሚ ከምዚ ብቴሌቪዥን ኤርትራ እንከታተሎ ዘለና ድሮ ካልኣይ መድረኽ ውድድሩ ኣብ ነፍሲ ወከፍ ዞባ እንዳኸደት እያ ተካይድ ደላ። ከም መንጽር ናይዚ ድማ ናይ ሎሚ ውድድር ናይ ዞባ ማእከል ንምክያድ ኣብ መንጎኹም ተረኺብና ኣለና። ንብምልእኹም ተወዳደርቲ ዞባ ማእከል እንቋዕ ብደሓን መጻኹም እንዳበልኩ፣ መደብና ከመይ እዩ ዝመስል ፉርቲ? እወ፣ መደባትና እኮ ከምዚ ኣብ ቴሌቪዥን ኤርትራ ካልኣይ መድረኽ ጀሚሩ ዘሎ እዩ ክቕጽል። ማለት ብውድድር ትልሂት፣ ደርፊ፣ ምልከት ያታዊ መሳርሒ ሙዚቃ፣ ከምኡ እውን ውድድር ግጥሚ ዝካየድ ውድድር እዩ ክኸውን። ሕጂ እቲ መደብ ሓደ ብሓደ ናባኹም ክነብሎ ኢና። ደጊምና ደጋጊምና ብቴሌቪዥን ኤርትራ ከም ትከታተሉና ዘለኹም ክቡራት ተዓዘብትና፣ ብሩኽ ምክትታል ክኾነልኩም ይምነ። ብተወሳኺ እውን ክቡራት ተዓዘብትና፣ እዚ ካልኣይ መድረኽ ውድድር ሽንግርዋ ኣካዳሚ ትዕዘብዎ ዘለኹም ቅድሚ ኮሮና ቫይረስ ምምፅኡ ዝተሳእለ ምዃኑ በዚ ኣጋጣሚ እዚ ክንሕብረኩም ንፈቱ። ሕጂ ግን እዚ ናይ ዞባ ማእከል ውድድር ምስዚ ዓለም ለኻዊ ኣጋጢሙ ዘሎ ኮሮና ቫይረስ በቲ ሚኒስትር ጥዕና ዝህበና መምርሒ ተኸቲልና ርሕቐትና ብምሕላው፣ ዲያኑና ርሕቐቶም ሓልዮም፣ ተወዳደርትና እውን ኣብ ደገ ርሕቐቶም ተሓላልዮም እዮም እቲ ውድድር ክነካይዶ ተዳሊና ዘለና። እምበኣር ንኹልና ሙሉእ ጥዕና ከውርደልና እንዳተመነና ናብቲ መደብ ክንኣቱ ኢና። ብሩኽ ምክትታል ይግበረልኩም። ሽመይ ዮሃና ሃይለ ሚካኤል ይበሃል። ዝመጻኹሉ ኸዓ ካብ ዞባ በሪኽ ቁሸት። ጠፊኤ እንድየ፣ ጠፊኤያ፣ መዓስ እሞ ጠሊመያ። ሕማም፣ ሕማም፣ ሕማም። በልዋ ተላምደዋ፣ በልዋ። በልዋ ተላምደዋ፣ በልዋ። ፍቕረይ ልበይ ሰፈራ፣ ሰፈራ፣ ሰፈራ። ብድሕረይ ነታ ቆሪራ። ሰፈራ፣ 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 ሰፈራ። ኣካለይ እንድያ ትንፋሰይ ንሳ፣ ብዘይዋ ሬሳ ሬሳ። ጸሓይ ኣጥፊኤ ብርሃን ዝዓይነይ ተሪፈ በይነይ። በልዋ ተላምደዋ፣ በልዋ። በልዋ ተላምደዋ፣ በልዋ። በልንዶ፣ በልባ፣ በልዋ። ሰምት ሃልያ ደዋ። ነግራ ትጠንቂ ካልእ ተሓቂ። ኤና ዋጋ ጌራና ጎንማ። ኤና ዋጋ ጌራና ጎንማ። ካካመሺ ማዕፈካ መሻ ላናሜ፣ ላናሜ፣ ላናሜ። ጎማቶቲ መኮማውራ ላናሜ፣ ላናሜ፣ ላናሜ። ኤሎ፣ ላናሜ፣ ኤሎ፣ ላናሜ፣ ኤሎ፣ ላናሜ፣ ኤሎ፣ ላናሜ። ሓፂነ እንዴ ገዲፈያ፣ መዓስ እሞ ጠሊመያ። ሕማም፣ ሕማም፣ ሕማም። በልዋ ተላምደዋ፣ በልዋ። በልዋ ተላምደዋ፣ በልዋ። ሕራይ ዮሃና፣ ብሓፈሻ እቲ ሒዝክዮ ዝመጻእክቲ ናይ ሞደርን ወይ ከዓ ናይ ኣፍሪካን ስታይል ሳዕስዒት፣ ተውህቦ ከም ዘለኪ ይረኣየካ እዩ። ብሓፈሻ ግን እቲ ናይ ንጽል ወይ ከዓ ብውልቂ ዝግበር ሳዕስዒታት ኩሉ ግዜ ሓደ ሙሉእ ሓይሊ ጉልበት የድልዮ እዩ። ካልኣይ ከዓ ዝኾነ ሰብ ዝገብሮ ዘይኮነሲ ካብቲ ዝኾነ ሰብ ዝገብሮ ግን ብዝተፈለየ ኣቀራርባ ብዙሕ ዓቕሚ የድልዮ፣ ብዙሕ ቴክኒክስ ዘድልዮ ነገራት እዩ። ኣብኡታት ቁሩብ ጉድል ኮይኑ ተራእዩኒ ኣሎ ንዓይ። ብሓፈሻ ግን እቲ ዘለኪ ብቕዓት ምስቲ ናይ ሙዚቃ ኣተኣሳሲርኪ ዝሰራሕክዮም ሳዕስዒታት ብጣዕሚ ጽቡቕ እዮም። እሶም ካብቲ ጽዒርኪ ዝሰራሕክሉ ኮይኑ እዩ ዝስምዓኒ ንዓይ። ብሓፈሻ ከዓ እቶም ስምዒታት ኩሉ ግዜ ሲ ኣፍሪካን ዳንስ ክስዕሳዕ ከሎ እቶም ኣብኡ ዘለዉ ስምዒታት ብጣዕሚ እዮም ሓያላት ስምዒታት ዝገልጹ እዮም። ኣብዚ ከዓ ቁሩብ ውሕድ ኢሉ ኮይኑ ተሰሚዕኒ ንዓይ። ብሓፈሻ ትዕዝብተይ ነዚ ይመስል ኣነ። እንኳዕ ደሓን መጻእኽን። እንኳዕ ደሓን ጸናሕኩም። ሓራይ ሙሉእ ሽም? ከዲጃ መሓመድ ዓሊ ኢብራሂም ይበሃል። ለመጸኮ ምኖ ኣካን ኣቅሊም ምግብ ገጀረት ጽባጥ ሽዕር እየ ዓጀ እንቲ ትብል። ሓራይ ከድጃ፣ ውድድር ግጥሚ ክትወዳደሪ መጺእኺ ኣለኺ። እወ። ካብ መዓስ ኢኺ ውድድር ግጥሚ ክትገጥሚ ጀሚርኪ? ኣነ ካብ መጀመርታ መስራቲ ጉባኤ ሃገራዊ ማሕበር ደቂ ኣንስትዮ ኤርትራ ንክንምስርት ሳሕል ዓራግ ምስ ወረድና ምስ ኣደይ ዜነብ ያሲን ስለ ተራኸብና፣ ንሳተን ሕና ብሽዕብ፣ ንሳተን ብኣፍዓበት፣ እቲ ናታ ግጥሚታት ብጣዕሚ ፈትየዮ። ግጥሚ ንመጀመርታ ግዜ ሰሚዐዮ። እቲ ናታ ትገብሮ ነበረት፣ እንዳነብዓት እንዳበኸየት ትገጥሞ ነበረት ግጥሚታት ኣብ ልበይ ፍቕሪ ሕዲርለይ። እቲ ናታ ከዓ ንዓኣን ንበዓል ምንያ ዛግር ድሕሪ እቲ ትገብሮ ግጥሚታት ቡን እንዳሰተያ ንዓኣ እደግመላ ነይረ። ንዓደይ ምስ ተመለስኩ ንሽዕብ ከዓ ነቲ ግጥሚታታ ይደግሞ ነይረ ነቲ ህዝቢ ማለት እዩ። በዚ ሓዲርኒ ፍቕሪ ግጥሚ። ኦ፣ ናይ ብሓቂ ካብ ነዊሕ ጸኒሑ ግጥሚ ማለት እዩ፣ እቲ ኣብ ድሌት። ውሽጠይ ጸኒሑ። እሞ ንማማ ዜነብ ክትከኣ ከዓ ተስፋ ገብር። እንሻላ። ጽቡቕ ዕድል ምንየልኪ። ጽቡቕ፣ ጽቡቕ። ኣኔለይ። መርሓባ። ዓጀ እንቲ ክቡዳ፣ ዓጀ እንቲ ክቡዳ ላሊ ጸብሕ ግኖሳ፣ በርቅ እንቲ ጊመት ልባ ሃዱዳ፣ ካድራ ከድር እንቲ ሸማል ለብሩድ ዕዛላ፣ እምበሌኪ ይገቢ ዓድና እንቲ ጀላላ። እንቲ ትድራር ጋሻይ ወባይት፣ ክቡዳ እንቲ ሓሊብ ንዋይ ሄባይት፣ ወቀይቂ ልትዓሬ እንቲ ወለት ኣንሳይት። ዓጀ እንቲ ክቡዳ፣ ዓጀ እንቲ። እንቲ ትሰርጎ በርሀት ቤታ ወፌታ፣ ላሉ ወምዕል ሸቄ ግል ተዳርር ውላዳ፣ ረቢ እንደ ሰደያ ኩሉ ገብ ቀድረታ፣ ቅሽል ለሃንጠዋጥል ለግርመታ ዕንታታ፣ ክስራ ብሹል እንቲ ዕጨት ልባ ፈርያታ። ዓጀ እንቲ ክቡዳ፣ ዓጀ እንቲ። ትስዐ ወተለምበ ሾከን ረእሳ ዓሪባ፣ ትስዐ ወተለምበ ሾከን ረእሳ ዓሪባ፣ ግል ትትሓረብ ኣባያ፣ ገይስ ዓለት ምን ልባ፣ ኢትሓሰሰት ወኢትቀደየት ላልሀበታ ግርመታ፣ ሻነት ዓርገት ዲብ ሳሳት፣ ቃሎት ወዴት ክርንታ። ዓጀ እንቲ ክቡዳ፣ ዓጀ እንቲ። እንቲ ትሳነት፣ እንቲ ተሓሪር በዓል ሰባተት ወኤማን፣ ኣሪ ጸብሕትኪ እንደባጥሪ ዴዳባን፣ ፈራሰትኪ ኣመርዴት፣ ዲባ ንዳል ናይ ኣማን። ዓጀ እንቲ ክቡዳ፣ ዓጀ እንቲ። ሕርመት ምን እብለኪ ምን ልትዓደለኪ፣ ግል ኣብደዮት እስትዕማር ላሉ ወምዕል ናደልኪ፣ ደምኪ ከዓ ወሳ በርሃ ዓጭምኪ፣ ዲብ ዓራይብ ሳሕል ምስል ውላድ ሓውኪ፣ ምን መሳወት ወዓዳለት ግራ ያቕበልኪ። ዓጀ እንቲ ክቡዳ፣ ዓጀ እንቲ። ወሽክረን። ከዲጃ ኣሕመድ ዓሊ፣ ኣወል ኣብላ ሽዕር እግል ነንብት ይኮኒ፣ ኣብላ ዓዳት ዋድያ ትብል ሀሌኪ፣ ለምርየት ወለመዝወር ወለመላብስኪ ለሀላ፣ ኣብ ኣባን እግል ዓዳት ለወክል ከምቱ እግል ነሐምደኪ ነሐዜ። ኣምበሌሁ፣ ለው ሰአልኩኪ፣ ያኒ፣ ኣክተር ለሽዕር ናይ ኡም ዜነብ፣ ኡም ዜነብ ተአሰርኪ በትብል ዐልኪ፣ ህተ ምላ ርሙዝ ናይ ሽዕርናተ ትግራይት። ፈአዜ ለትዘከርዮ ምኑ ሽወየ ለው ቤኪነ፣ ምላ ሽዕር ናይ እምነ ዜነብ። ሰኒ እዘከሮ፣ ናይ እምየ ዜነብ እስከ ኣክርት ልብየ ነብር ህላ። ገለ ምና ኣሽዓራ ድፍዓት ናቕፋ ከም ኣቴና፣ ኣነ ክና ኣብ ልብያታ እንደ ጸበጥኩሃ ኣብላያ ኣተዲህሌኮ፣ እንደ ትበከወት ናብ ብዕዶላ ሳትሮታት ናቕፋ በጽሕ። ደንደን ሰላም ዓሌካ ፈታይ መዘል ትቀዌ፣ ዕጻት ሰውረት ገብአካ እማነቱ ሊከሬ። እላ ምንዲ ትሓልፈና ታሪክ ብካው ፍሬ፣ ግን ንሻርክ መጻና ውብዕንታትና ግን ንርኤ። ትብል ዓለት። ገሎም እና እሽዓራ። ዓሽ ከዲጃ። መርሐባ፣ መርሐባ፣ መርሐባ። ወኢንሻላ ዮም ምን አልአያም ከም እምነ ዜነብ እትለ ሽዕር እንደ ወቀልኪ ግን ንርእየኪ ንሓዜ። ዓጄ፣ ለሽዕር ለቀደምክዮ፣ አወል ኣብ ቅራአትኪ፣ ለቅራአት ምስለ ክርን፣ ምስለ ኩሉ፣ ተማም ቅራአት ዐለት፣ ግርም ቅራአት ዐለት። ወሽወየ ምን ትትሐረኪ ከማን ዝያዳ ግርመት ወሰክያ ዐልኪ። ለሽዕር ግሩምቱ ወተቅሪበን ለሐማስ ሀለ ድብለ ሽዕር ወሽወየ ዝያዳ ድብለ ስወር፣ ድብለ ለስወር ለወክሎ እግለ መዕና ምን ትወስኪቱ፣ ዝያዳ አክተር ፋይሕ ወግሩም ውጋዕ ዐለ እግለ ለሰምዑ። ወእንሻላ ድብ ገበይ ሽዕር አክተር ቀደም እግል ቲግሲ ንትመኔኪ። ሰላም። ብመጀመርታ እንኳዕ ካልኣይ መድረኽ ገጽ ገጽ ኣራእየና። ሽመይ ቶማስ መስፍን ኤቶ በሃል፣ እዚ ኸዓ ዑመር ዓብደልዓዚዝ። ካልኣይ መድረኽ ሒዝናዮ መጺና ኣለና ትልሂት ትግርኛ ኮይኑ፣ ሕዋስ ኣፍሪቃ እንደለዎ። ብሌነይ ብሌነይ ዘይብላ ስልጣን ናበያ ትዕዘር ልቢ ሰብ ጽኒታ። ኣለዋ ኩለው ኣለዋ ሓለፋ ኣስቂዳትኒ እንድያ ታይ ከሞ ገዲፋ። ሃነን ሃኒነ ተሃኒነላ ዕብድብድ ኢለ ተጸሊለላ ንዓይ ድያ ንመን ከልበይ ሰሊማቶ ውነይ ቀተለቶ ዑፍ ገነት ኮይናስ በሪራ ሒዛቶ ሽምም ተሸመምኩ ኣብዛ ዕዳ ደንበር ዶ ካብ ሰብ እያ ኣታ ተወሊዳ። ብሌነይ ብሌነይ ብሌን ስውር ዋዞ ኣብዚሓ ጎብዚሓ ኣብዚሓ ተጽዕኖ። ከይዳ እዛ ዑፍ ገነት በረረት በሪራ ከይዳ ናብ ኣድማሳ ነፈረት ነፊራ ከርክባ የበሉ ከርክባ ከርክባ ነፊረ ክመልሳ ነፊረ ክመልሳ እዛ ልበይ ከውሳ ኣብ ውሽጠይ ከንግሳ ብሌነይ ብሌነይ። ጉጅለ ዕገት ቶማስን ዑመርን ብሓቂ ንፉዓት። እዚ ዝሰራሕኩሞ ኮሪዮግራፊ ኣነ ክሳብ ሕጂ ካብ ዝረኣኽዎ እቲ ዝበለጸ ስራሕ እዩ። ናይ ብሓቂ ክነግረኩም ዝድነቕ ስራሕ። ዝንበብ፣ ልክዕ ከም መጽሓፍ ዝንበብ ኣካላዊ ምንቅስቓስን ኣካላዊ ቋንቋን ኣለኩም። ክትዕቅብዎ ዘለኩም ዓቢ ብልጫ እዩ። እቲ ናይ ሽም ግደፎ፣ ደሓን ትግርኛን ኣፍሪቃን ትብሉ ሕውስዋስ ኢልኩሞ፣ ደሓን ትግርኛ እውን ክፋል ናይ ኣፍሪቃ እዩ። እቲ ዘእተኹሞ ድሕሪ እቲ ናይ መእተዊ ትግርኛ ጌርኩም ናብቲ ናይ ኣፍሪቃ ምንቅስቓስ ዝገበርኩሞ፣ ልዕሊ ኩሉ እቲ ዛንታ ዝገበርኩሞ ርዱእ ምስ ደርፊ ጥቡቕ ምትእስሳር ከም ዝህልዎ ጌርኩም፣ እዚአን ተን ብልጫታት እየን። ልዕሊ ኩሉ ኣወዳድባ ናይቲ ዝገበርኩሞ ትልሂት፣ መዓሰይ ብሓባር ስዕስዑ፣ መዓስ በበይንኹም ስዕስዑ፣ ክዕቀብ ዘለዎ ሓያል ብልጫ ናይ ኮሪዮግራፊ እዩ። ከማኹም ዓይነት ኮሪዮግራፈርስ ኣዝዮም የድልዩና እዮም። ክትተባብዑን ዝያዳ ዝበለጸ ስራሕ ክተርእዩናን ከኣ ተስፋ ይገብር። ሕራይ ክቡራት ተዓዘብትና፣ ሕጂ እውን ሓደ ተወዳዳሪ ናይ ግጥሚ ሒዘልኩም መጽየ ኣለኹ። ሰንዓፈ ስታይል፣ ምሽ? ኤግዛክትሊ። ሰንዓፈ እያ፣ ሆ? ሰንዓፈ፣ ኣብ ዝሓለፈ ቀዳማይ መድረኽ ብምንታይ ኢኻ ተወዳዲርካ ነይርካ? ብናይ ሳዕስዒት እንዲ ሰንዓፈ ስታይል እንዲ ዝበሃል፣ ብዙሓት ህቡባት ሰባት ርእዮሞ እዮም። እሱ እኳ ንጽባሕ ክኾነልና እቲ ምንጋር ግን፣ ሓፈሻዊ ግን ኣብ ዓለም ድሕሪ ኮሮና እሳ ትስራዕ ኣላ እታ ሳዕስዒት። ምኽንያቱ ብዛዕባ ክልቲኤን ሸፈነ ረኺበን፣ ኮሮናን ሰንዓፈ ስታይል ሳዕስዒት። ኦ፣ ሰንዓፈ ስታይል እያ ኾ? ሓራይ ሰንዓፈ፣ ሕጂ ብምንታይ ብግጥሚ ኢኻ ክትወዳደር መጺኻ ዘለኻ? እንታይ ትሕዝቶኣ እታ ግጥሚ? ሕጂ እታ ግጥሚ ኣርእስታ ሕልሚ ደርሆ እንድዩ። ኣብ ሱሳታት ዝነበሩ ደርሆ፣ እዚኣ ነዋሕ ማለት ኩሉ ሰብ ፈልጣ እያ፣ ዋላ ኣርእስቶ ተይቆልዑ ፈልጥዋ እዮም። ኣብ ማእኸል እንድያ ነይራ፣ እታ ናይ ማለት እታ ከምዚ ነዋሕ ኮይናስ ኣብ ማእኸል እያ ትኸውን ነይራ። ናይ 2020 ግን ማዕቢሎም ወሲቦም ሓሪፎም ስለ ዝኾኑ ዘባል ገይሮማ። ሕጂ እዛ ኣቀማቕማ ነታ ሕልሚ ደርሆ ትብል ትገልጻ እያ ካብ ዝብል ሓሳብ እዩ። ናተይ ደርሆ ሕጂ ከምኡ ገይረ ኣለኹ፣ ከርእየኩም እኽእል እየ። እዚ ሕጂ ላንቃ ላንቃ ድዩ? እቲ ላንቃ ላንቃ ድዩ ጎቢ? እዎ፣ እዎ፣ ዘባል ማለት እዩ። ንኸምዚ ዘቢሉ ማለት እዩ። ካይጃ ዓበይቲ። ሓራይ፣ ሓራይ። እሞ በቃ መድረኽ ንዓኻ ክገድፎ እየ። ጽቡቅ ጽሕፈት ከርእየኽያ ዲኺ? እስከ? ፍልይቲ ኣላ ኣብዚ ቅርስታት። እንታይ ትብል? ቅርስታት ናብ ርእስና ኮይኑ። ካብ ኤሪ ቲቪ ምልላይሲ ኣብ ርእስና ከዓ ምልላይ ጀሚርና ኣለና። በለው ከለው ድዩ? ኤግዛክትሊ፣ ያ፣ ያ። ኦ፣ በለው ከለው። ቅርስታትና ናይ ብሓቂ። ኦ፣ ሰንዓፈ፣ እሞ ጽቡቅ ዕድል እየ ዝምነየልካ። ታንክ ዩ፣ ታንክ ዩ ፍርቲ። እቲ ክትበጽሖ ትደሊ ዘይበጻሕካዮ፣ እቲ ክትክእሎ ትደሊ ዘይከኣልካዮ፣ ስለ ዘይትኽእሎ፣ ስለ ዘይትኽእሎ፣ ስለ ዘይከኣል ዘይኮነ፣ ኣይበጽሖን እየ፣ ኣይክእሎን እየ ምባልካ እዩ ነይሩ። ከይተኻእለ፣ ዝኸይድ እዩ ዝዕንቀፍ፣ ፍጥነቱ ይንኪ፣ ይውስኽ፣ ኣንፈቱ ይቕይር፣ ይወሓጥ፣ ይብርኽ። ተቐቢጽኒ እዩ ኣይትበል፣ ተቓቢጹ እዩ ነይሩ። ኣብ ጥቕኡ በጺሕካ ተቐቢጽካ እምበር፣ ትጽሕፍ እዩ ጽሕፍቶ። ውጽኢት ጽሕፈትካ ዕድል። ንግዜ ኣይተልግበሉ። ዕድል ኢልካ ኣይተማርር። መዓልቲ ዘይብሉ የለን። ዝደርበኻያ እኳ ትደልያ ተድልየካ። መዓልቲ ኣኺሉ ደድሕሪ ንፋስ ኣይትንፈስ። ንፋስ ዓዲ ብልዎ። ጽናሕ ጥራሕ ክትመጸካ እንድያ ዜራ ዜራ እዛ ዘዋሪት ዓለም። ኣብ ኢደይ ቤትኩም። እንታይ ኣሎ፣ እቲ ቃላት ብጣዕሚ ጽቡቕ እዩ። ምኽንያቱ ሓደ ሓደ ግዜ ጽሑፍቶ ኣይትበል፣ ጽሑፍ እዩ። ዕድል ኣይትበል፣ ናትካ ስራሕ እዩ። እቲ ፍልስፍናዊ ሸነኹ ብጣዕሚ ደስ ዝብል እዩ። ግጥሚ ኣይኮነን እኳ፣ ግን ሓሳብ እዩ። ጽቡቕ ሓሳብ ዘደንቕ ኣለዎ ውሽጡ፣ ንሰብ ክምህር ዝኽእል። ግን እንታይ ኣሎ፣ ኣብ ዘረባታት እውን ዘረባ ጓሶት ንብል ነርና ቀደም። ነገራት ተኣሪሞም ክኸዱ፣ ተገሪሖም ክኸዱ፣ ፈረስ እውን ይግራሕ እዩ። ድምፂ ኣታ እቲ ዝበለ ከም ዝኸደ፣ ደሓር ከኣ ዝኾነ ከም ዝኾነ ተልካ ፃውዒት እዩ። ሕጂ ኣብቲ ናይ ድምፂ ዘይተገርዐ ድምፂ እዩ። ስለ ዝኾነ ድሕሪ ሕጂ ግጥሚ ክትገብር ከለኻ ናይ ኣገጣጥማ ዓይነት ኣገባብ ክህልዎ ክኽእል ኣለዎ። ዝኸበርኩም ተዓዘብትና፣ እዚ ካልኣይ መድረኽ ውድድር ሽንግርዋ ኣካዳሚ ዞባ ማእከል እዩ። ካብ ሚኒስትሪ ዜና ኣብ ኣዳራሽ ሃገር ሜድያ እዩ ድማ ዝካየድ ዘሎ። ሕጂ እምበኣር ናብ ምልከት ያታዊ መሳርሒ ሙዚቃ ኢና ክንሰግር። ዲያኖ ናይ ምልከት ያታዊ መሳርሒ ሙዚቃ ኣብ ክብሪ ቦታኹም ተረኺብኩም ኣለኹም። ንብምልኦም ተወዳደርቲ ድማ ጽቡቕ ዕድል ይምነ። መጀመርታ ሽመይ ሳሚ ዓብደላ ይበሃል። ሒዘያ መጽየ ዘለኹ መሳርሒ ድማ ደረቡካ ወይ ድማ ደሉካ እየ ሒዘ መጽየ ዘለኹ። እቲ ዝጻወቶ ብዝያዳ ባዕልኹም ተረኣኹምዎ ይሓይሽ፣ ካብ ኣነ ባዕለይ ዝገልጾ ሲ ዝያዳ ባዕልኹም ተረኣኹምዎ ይሓይሽ ማለት እዩ። ብጣዕሚ ጽቡቕ እዩ። እቲ ኣቕሪብካዮ ኣለኻ፣ እቲ ግሩቭ፣ እቲ ስምዒት ሓቂ ደስ ዘብል እዩ። ክምላኣ ኣለወን ዝብለን ኣለዋ እተን ነጥብታት። ንኣብነት ክተላሊ እንከለኻ እታ ሽማ ናይታ ህርመት ባዕልኹም ፍረድዎ ትብለና፣ ከምዚኣ እያ፣ ከምዚ ትገልጽ ክትብለና ነርካ፣ ዝያዳ ጽባቐ ምሃለዎ። ኣብቲ ልክዕ ከም ደርፊ ክትደርፍ ከለኻ ጎረሮ ክትርስኖ ዘለካ ወይ ኩዕሶ ክጻወት ከለኒ ዘርስኖ ዘለኒ፣ ኢድካ ክትርስኖ ኣለካ። ከበሮ ትጻወት ተኾይንካ ሕጂ ኢድካ ኣይረሰንን። ቀጻሊ ከምኡ ክትገብረሉ ጽቡቕ እዩ። ኣብታ ናይ መወዳእታ እታ ወዲእኻ ከም ብሓድሽ ጀሚርካያ። በታ ዝወዳእካያ ተትውድእ ጽቡቕ እዩ። ከምኡ ይግበር እዩ፣ ንመሽክዕልካ ዝግበር ኣሎ፣ ግን ብኣርካ ተትገብራ ጽቡቕ እዩ። እቲ ዳይናሚክ ተጠቐምካሉ ኸዓ ደስ ዘብል እዩ። ሓደ ጋሻ ሒዘልኩም መፂአ ኣለኹ፣ ምሕረተኣብ ይበሃል። ምሕረተኣብ፣ ካበይ ኢኻ መፂኻ? እስከ ባዕልኻ ጀምረልና። እዋ፣ ኣነ ካብ ዓረዛ እየ መፂአ፣ ይገርመኪ። እስከ ንእሽተይ ከመይ ከመይ ኢልካ መፂኻ? ካብ ዓረዛስ ርሑቕ እዩ። ንኣብነት ካብ ዓረዛ ክሳብ ዓዲ ግሮቶ፣ ምናልባት ዝፈልጥዎ ሰባት ተሃልዮም፣ ብእግረይ መፂአ። ካብኡ ኸዓ እንደገና ገለ መኪና ረኺበ፣ ተሓጊዘ መፂአ። እንደገና ካብ መንደፈራ እውን ተበጊሰ ክሳብ ድባርባ ብእግረይ። ካብኡ ኸዓ መኪና ረኺበ መፂአ። ሕጅስ ዳርጋ ፍርቁስ ብእግረይ መፂአ ክብለኪ ይኽእል። በል፣ ደያኑና ተዓዘብቲ እውን ብቴሌቪዥን ይጽበዩኻ ኣለዉ እሞ፣ ጽቡቕ ጌርካ ክተቕርባ በዓል ምሉእ ተስፋ እየ። ጽቡቕ ዕድል። ሕራይ፣ thank you። ሕራይ፣ ስመይ ምሕረተኣብ በርሀ ይበሃል። ኣባል ስታፍ ጎስጓስን ሓበሬታን ማእከል ስልጠና እየ። ሒዘያ መፂአ ዘለኹ ግጥሚ ኸዓ ዘኽታም ትብል። ዘኽታም። ዕድሉ ይጸበቐን ዕሸል ብጊሓቱ፣ ጸባ ኣይቀመሰን ናይታ ወላዲቱ። ኣቦኡ ደንጺዎ ተፈጥሮ ማሪሩ፣ ፈጺሙ ጽሊእዎ ኣብ ዓለም ምፍጣሩ። ንሱ ናርኪቡ ድሕሪ ዋርሕ መንፈቕ፣ ህይወት ናይዚ ህፃን መመሊሱ የሕነቕንቕ። ህፃን ምስ ዓባዩ ኣብ ርእሲ ሓዘና፣ ንዓይ ከይገብረለይ ኣምላኽ ተማሕጺና። ምስቲ ዕድመ ሓዘን ጓሂ ተደሚሩ፣ ንሳ እውን ኣርኪባ ኮለል ኮይኑ ዕምሩ። መሰሞ ሓወቦ መሰኮ ሓትነ ፈቐድኡ ኮለል፣ ምስ ሓደ ክሕንገር ምስ ሓደ ክሕዘል፣ ሓንሳብ ምስ ድኻታት ካብ ኢዶም ናብ ኣፎም፣ ሓንሳብ ምስ ሃብታማት ዝጓሓፍ ተረፎም። ህይወት ተዓዚቡ ለማጽን ኩርኳሕን፣ ነንበይኑ ጠባይ ፈቃርን ገናሕን። ክንዲ ሰብ ምስ ኮነ የማን ጸጋም ቁሊሕ፣ ቆሪሩ ይማምቖን ምጸሞ እህ። ሕማቕን ጽቡቕን ኩሉ ሓሲቡ፣ ሓሳባት ተደርዲሩ ኣውሪዱ ደይቡ። ፍታሕ ኣይኮነንን ኢሉ ብስጭት ምስትምሳል፣ ዓለም ትሽዓተስ ለካ ነዚ ብሂል። ዘርኦም ከየብቅዕ ወላዲት ወላዲ፣ ኣሚኑ ኣምጺኡ ክኾነሎም ዓዲ። መኣዲ ከቢቦም ደቁ ክጫረቑ፣ ሕልፉ ስተንቲኑስ ኣብ ዝኽሪ ጠሊቑ። ሕልፉ ስተንቲኑ ኣብ ዝኽሪ ጠሊቑ። Thank you። ሕራይ፣ ምሕረተኣብ፣ እቲ ግጥሚ ጽቡቕ ነገሩ ነቲ ናይ ዘኽታም ናብራ ኣዘንታዊ ግጥሚ እንድዩ። እዚ ከምዚ ዓይነት ግጥሚ ብሓጺር ግጥማዊ መልክዕ ምምጽኡ ሓደ ጽቡቕ ወይ ከኣ እወታ ዘለዎ ናይቲ ግጥሚ ነገር እዩ። እቲ ዋሕዚ እውን ጽቡቕ ነይሩ። ኣቃውማ፣ ኣናብባ ደሓን እዩ። ኣብቲ ቁሩብ እቲ መጎታዊ ናይቲ ግጥሚ ንእሽተይ ስሕት ዘበለ ዝመስል፣ እቲ ዘኽታም ብሓትንኡ በኩኡ ተሓናጊሩ ተሓዚሉ ዝዓበየ ክነሱ፣ ደሓር ከኣ ኣብቲ መጨረሻ እንታይ ዝብል ጌርካ ኣለኻ? የማኑ ጸጋሙ ቁሊሕ ምስ በለስ ቆሪሩ ዝብል ኣሎ። ሕጂ ኣብቲ ማሚቑ ዘኽታም እዩ፣ ግን በቶም ኣዝማዱ ማሚቑ ዓብዩ፣ ደሓር ግን ቆሪሩ ትብል ኣላ። ሕጂ እዚ ምግርጫዋት ሳሕቲ ኣብዚ ናይ መጎት ምስሓት ነቲ ግጥሚ ቁሩብ የድክሞ፣ ብኻልእ ነገራቱ ግን ጽቡቕ እዩ። ከመይ ሓዲርኩም? ስመይ ብዕሎም ኣማረ እበሃል። ዝወዳደረላ ያታዊ መሳርሒ ሻምብቆ ወርቃይ። ጽቡቕ ፈተነ። እቲ ከምቲ ኩሉ ግዜ ንገልጾ፣ እቲ ምድላውካ ኣዝዩ ጽቡቕ ምዃኑ፣ እቲ ኣልባሳትካ ብግቡእ ኣዋዲድካ ምምጻእካ ሓደ ካብቲ ጽቡቕ ነገር እዩ። ኣብቲ ስራሕ ክንኣቱ እንድሕር ኮይና፣ ንዓይ እንታይ ኮይኑኒ መሲልካ፣ ሰጋእጋእ በዚሑ። ሰጋእጋእ። ሕጂ እቲ ህርመት ናይቲ ቢት ስሩዕ ውቅዒት ንብሎ ከኣኒ ጠፊኡ። ዋላ ኣብታ ዳሕራይ ከም ዝደርፋ ዓይነት ክትገብራ ዝፈተንካ፣ ኣብኡ ገለ ክህሉ ነይርዎ። ኣብቲ መጀመርታ እኳ ደሓን ክትብሎ ትኽእል ኢኻ፣ ናትካ ፋንታዝያ ብደስታኻ ዝጻወትካ እዩ። እታ ካልኣይቲ ናይታ ደርፊ ዘቕረብካያ ግን ገለ ህርመት ክሕልወና ዝኽእል ቢት ተዝህሉ ጽቡቕ እዩ። ብሓፈሽኡ ከኣ ኣብ ኩሉ እተን ዝገበርካየን ብልክዕ ነተን ነዃላት ናይ ዘይምዕባስን ንፋስ ብኡ ምምላቕን ኣለዎ። ናይ ትንፋስ ጸገም፣ ናይ ኣተናፍሳ ትህቦ ዘለኻ ዓቐን ናይ ትንፋስ ማለት እዩ። ሕራይ ክቡራት ተዓዘብትና፣ እዚ ካብ ሃገር ሜድያ ዝፍኖ ዘሎ ናይ ዞባ ማእከል ውድድር ሽንግርዋ ኣካዳሚ ጌና ቀጻሊ ዘሎ። ድሮ ሰለስተ ውድድራት ኣፋኒና፣ ሕጂ ውድድር ደርፊ ክንቅጽል ኢና። ዲያኑ ቦትኦም ሒዞም ኣለዉ። ንኹሎም ተወዳደርትና ድማ ጽቡቕ ዕድል እንዳተመነና፣ ደጊመ ደጋጊመ ሰናይ ምክትታል ይግበረልኩም። ሰላማት፣ ከመይ ውዒልኩም? ናሆም ካሕሳይ ካብ ዞባ ማእከል። ሒዘያ መጽየ ዘለኹ ደርፊ ናይ ጸጋይ በራኺ፣ ዜና ማዕከን ናትኪ። ዜና ማዕከን ናትኪ ፍቕረይ ብወረ ሰሚዐ፣ ናይ መንፈሰይ ጣኦት እያ ኢለ ተመኪሐ። እዚ ምስ ሰማዕኩ ኣነ ይኣክል ሰኪሐ። ጠላሚያ ኸዳዕ ውዕል ዘይብላ፣ ከይተሰናበተት ትጠፍእ ቡቢላ። ኣነ ዝነብረሉ ኣብ ናይ ትጽቢት ባሕሪ፣ ካልኣይ ደጊምክኒ ሓዲኡ ምኽሪ፣ ኣኸይ ብዙሕ ወጺዕክኒ። ናበይ ኮን ከይዳ ናበይ ኣቢላ ኢለ ክጭነቕ ብኣኺ፣ ካብ ረሳዕክዮ ኢድኪ ርኸቢ ፍቕረይ፣ እዚ እኳ ክውሕደኪ። ናበይ ኮን ከይዳ እንታይ ረኸባ ኢለ ክጭነቕ ብኣኺ፣ ካብ ረሳዕክኒ ኢድኪ ርኸቢ ፍቕረይ፣ እዚ እኳ ክውሕደኪ። ቴንክስ። ሕራይ ናሆም፣ እዝከረኒ ኣብቲ ቀዳማይ መድረኽ ዝገበርካዮ ውድድር ክልተ ነገራት ነጊርናካ ነይርና። እታ ሓንቲ ንቶን ትምልከት እያ፣ እታ ሓንቲ ኸኣ ንኣወዳድኣ ናይቲ ደርፊ ትምልከት እያ። ኤንዲንግ ቮይስ ንብሎ፣ ንኽልቲኤን ዝምልከት ኣብ ቀጻሊ ምምሕያሽ ክትገብረሉ ተባሂሉ ምኽሪ ተዋሂቡካ ነይሩ፣ ንስኻ እውን ኣይትርስዖን ኢኻ። ሕጂ እሰን እየን ተደጊመን ዘለዋ ኣብዚ። ዝመረጽካዮ ደርፊ እቲ ልክዕ ናቱ ህርመት ወይ ከዓ ቴምፖ ንብሎ፣ ንሱ ብልክዕ ሰለል እንዳበለ ክኸይድ ኣይጸንሐን። ቻራራሪራ ኢልካ ትኣትዎ ዝነበርካ ኣብ ገሊኡ ልክዕ ነይሩ፣ ኣብ ገሊኡ ግን ይድንጉ ነይሩ። ስለዚ ነዚ ህርመት ይምልከት ማለት እዩ። ሓደ ደራፋይ ህርመት ወይ እዚ ብእንግሊዝኛ ክብሎ ዝጸናሕኩ እቲ ቴምፖ ዝበሃል ወጻኢ እንድሕር ዝደርፍ ኮይኑ፣ ሓደ ካብቲ መሰረታዊ ዓይነታዊ ጠባይ ናይ ስነ ጥበበኛ ወይ ኣብ ደርፊ የጉድል ኣሎ ማለት እዩ። ዝኾነ ኮይኑ ሰሚዕናካ ኣለና። መጀመርታ ሽመይ ዮናስ ዮሃንስ ይበሃል። ካብ ንኡስ ዞባ ገጀረት። ሒዘያ ቀሪበ ዘለኹ ደርፊ ናይ ይርጋኣለም ጌታቸው ግዜ እምበር ነዊሑ ትብል። ግዜ እምበር ነዊሑ ፍርድኺ ደንጉዩ፣ በይነይ ኣብ ጽምዋ ቀልዓለም ዘይብሉ፣ ልበይ ተረቢጹ ንዓኺ ክጽበ፣ በይነይ ኣብ ጽምዋ ዓቕለይ እኳ ኣጽቢበ፣ በይነይ ኣብ ጽምዋ ዓቕለይ እኳ ኣጽቢበ መድረኻዊት ጸበባይ መላኺት ንበይነይ ትመርዛም ፍቕርኺ ኮይኑ ልዕሊ ዓቕመይ ጽላል እኳ ድሂቡለይ ከይተረድኣኒ መዛረቢ ሰብ ኮይነ ኩሉ ክዒቡኒ መድረኻዊት ጸበባይ መላኺት ንበይነይ ትመርዛም ፍቕርኺ ኮይኑ ልዕሊ ዓቕመይ ጽላል እኳ ድሂቡለይ ከይተረድኣኒ መዛረቢ ሰብ ኮይነ ኩሉ ክዒቡኒ መድሃኒት ዘይብሉ ፍቕሪ እንድዩ ሒዙኒ ማይ ጨሎት ክፍትን ገለ እንትሓሸኒ ኣብዚ ምስ በጻሕኩ ለውጢ ተዘየለ ጣቋ ኣለዎ ብልሓት ካብ ሰብ ተኸወለ ጣቋ ኣለዎ ብልሓት ካብ ሰብ ተኸወለ። እዋይ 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 ናይ ፍቕርኺ ስቓይ እዋይ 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 ሕሱም እዩ ግናይ እዋይ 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 ናይ ፍቕርኺ ስቓይ እዋይ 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 ሕሱም እዩ ግናይ። ሕራይ ዮናስ፣ ጽቡቕ ኣቀራርባ፣ ምድላዋትካ ጽቡቕ ኮይኑ ተራእዩኒ። ዋላ እቲ ድምጽኻ፣ እቲ ኣቀራርባኻ፣ እቲ ብሓፈሽኡ እቲ ሒዝካዮ መጺኻ ዘለኻ ደሓን ዝኾነ ስራሕ ኮይኑ ተሰሚዑኒ ንዓይ። ክውስኸሉ ዝደሊ ነገራት እንተ ደኣ ሃልዩ፣ ኣብቲ ቅኒት ምድራፍ ንብሎ ቀጻሊ ነገር ብዝተፈላለየ ምኽንያት ብፍርሒ ክኸውን ይኽእል፣ ንግሆ ስለ ዝኾነ ክኸውን ይኽእል፣ ግን ንኣሽቱ ኣብኡ ከምቲ ግቡእ ልክዕ ሰጢሙ ኩሉ እቲ ቶንስ ክመጽእ ክኽእል ኣለዎ። ኣብ ገለ ኣብ ገለ ናይ ድኻም ናይ ምትንፋስ ክኸውን ይኽእል፣ ሳፖርት ንብሎ እቲ ደገፍ ድዩ ዝውሕድ ዘሎ ውርድ ይብለካ። እዚ ከተስተብህለሉ ኣለካ። ካልኣይ መድረኽ ስለ ዝኾነ እዚ ርክብ ከኣ ክህልወካ ኣለዎ ምስ ተዓዘብቲ። ትሕዝቶ ናይቲ ደርፊ እንታይ እዩ? እቲ ፍረ ቃላት እንታይ እዩ? እቲ ዜማ ኣሎ፣ ህርመት ኣሎ፣ ፍረ ቃላት ከኣ ምስኡ ገዳሲ እዩ። ካብኡ ተበጊስካ እትገብሮ ምንቅስቓሳት ወይ ንኣሽቱ ወቓዕቲ ዝኾኑ ነጸብራቓት ኣብኣቶም ክትሰርሕ ክትክእል ኣለካ። ዓይንኻ ዓሚትካ ክትደርፍ ጸገም የብሉን፣ ግን ዓይኒ ብዙሕ እያ ትዛረብ። ንተዓዛባይ ኢኻ ትደርፍ ዘለኻ። ርክብ ምስ ተዓዘብቲ ኣድህቦ ክትገብረሉ ክትክእል ኣለካ። ክቡራት ተዓዘብትና፣ ከምዚ ትከታተልዎ ዘለኹም ውድድርና ጌና ቀጻሊ እዩ ዘሎ። ኣብዚ ውድድር ከም ንዕዘቦ ዘለና ግን ብድሕሪ መጋረጃ ኮይንና ምስ ተኽለወይኒ ክነዕልል ጸኒሕና። ብዙሓት እዮም ካብ ካልእ ዞባ መጺኦም ኣብዚ ውድድር ዝወዳደሩ ዘለዉ። ተኽለወይኒ እውን ሓደ ካብኦም እዩ። እስከ ተኽለወይኒ፣ ካበይ ኢኻ መጺኻ? እስኪ ባዕልኻ ጀምረልና። እወ፣ ኣነ ካብ ዞባ ደቡብ ንኡስ ዞባ ዓዲ ዃላ ምምሕዳር ገዛ ሓምለ ዓዲ ኣባርሶ ዝተባህለ ዶብ እዩ፣ ርሑቕ እዩ ማለት እዩ። ካብኡ መጺአ። ጽቡቕ ዕድል እምነየልካ ተኽለወይኒ። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣብኒ ምስ ተረፍኩ ንበይነይ። ኣይወግሕን ኢልኒ ጸቢቡኒ ዓቕለይ። መሬት ንርእሳ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርእሳ ኢላ ክትወግሕ ክጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሕኒ ክጽብጽብ በብሓደ፣ ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ እዋን ጽልግልግ ጸሓይ ዕራርቦ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣንቲ ጽላል ኣውሊዕ ጽላል ዓባይ ዳዕሮ። ኣየድሃብክለይን ኣይረኸብኩን ዕድል፣ ሰላም እባ ክብለኪ፣ ሰላም እባ ክብለኪ፣ ንደቓይቕ ከዕልል። ተሻቒለ እምበር ደሃይኪ ጠፊኡኒ፣ ሰሙናት ሓሊፉ ካብ ዘይትመጽኒ። ነገር ሓቂ ድዩ ወይስ መኒኽኒ? ብቕድታቶም ዝልለዩ ደረፍቲ፣ ዓበይቲ ደረፍቲ ኣለውና። ናይ የማነ ባርያ ከኣ እዚ ደርፊ እዚ ናቱ ቅዲ ኣለዎ። ሕጂ ካብቲ ቅዲ ኣደራርፋ ከም ምድራፍካ ኣይኮንኩን ዝሪኦ ዘለኹ። ሕጂ እቲ ምድራፍካ ከም ቅኒት ገለ ናትካ ኣለካ ክሳይ፣ ግን ናይ ግዜ ወይ ከዓ ሓይሊ ናይቲ ደርፊ ልክዕ ኣብቲ ቃላት ንባዕሎም ክስክዑ ከለዉ ኣብ ሜሎዲ ወይ ኣብ ዜማ ኣብቲ ግዜን ነናቶም ቦታ ኣለዎም። ሕጂ እስኻ ካብቲ ቦታ እናወፅኻ ነቶም ቃላት ክትገልጽ ከለኻን እቲ ኣክሽንካን እቲ ናይቲ ህርመት ወይ ናይቲ ቅዲ ሓይሊ ናይ የማነ ባርያን ኣብኡ ቁሩብ ጸገማት ርእየልካ። ኣብቲ ህድእ ኢልካ ቁሩብ ኤክስፕሬሽን ወይ መግለጺ ናይቲ ደርፊ ትሕት ክትብል ከለኻ እኮ ደስ ዝብል ሕማቕ ኣይኮነን። ግን እዚአን ጸገማት እዚአን ኣብ ካልኣይ መድረኽ ስለ ዝኾነ ምንቅስቓስካ እቲ ኣብ ግዜ ዝኣተወ ክኸውን እንተዝኽእል ነይሩ ዝበለጸ ምኾነልካ ነይሩ። ብዝኾነ እዚ መስል እቲ ናተይ። ሰላም፣ ቅሳነት ጎይትኦም እበሃል። ዝመጻኹሉ ዞባ ማእከል። ናይ ፌበን ጸጋይ ፍቕሪ በይነይ ሒዘ መጺአ ኣለኹ። ፍቕሪ በይነይ ናይ ልበይ ትዝታ፣ ሓብረኒ ዘለኻዮ ቦታ። ጸሓይ ህይወታ በይነይ ጸልሚታ፣ ስቓይ ኮይኑ ናይ ንብዓት ጅልምታ። ምስትንፋሰይ ኣስከሬን ምምሳለይ፣ ገለ ኮይና ተወሪለይ ንዓይ። ሰብ ዘይፈልጦ ዘይፍውሶ ስቓይ፣ ፍቕርኻ እንድዩ ናይ ወትሩ ሕማመይ። መሓዙትና ብገርሆም ከዕልሉ፣ ከምዚ ነይሩ ከምዚ እባ እናበሉ፣ ወትሩ ግዜ ንስምካ ከልዕሉ። ምጽማሙ ኣቢኒ ፍቕርኻ፣ ትርሕቀልና በይንና ኣብ ጽሞና። ቃንዛ ልቢ ከቢድ እዩ ኣመና፣ ንብኽያተይ ካልእ ሰብ ከይሰምዖ፣ ኣቤት እወ ካብ በይነይ ዝነብዖ፣ ኣቤት እወ ኣብ በይነይ ዝነብዖ። ገዲፍካኒ ምስ ከድካ ንስኻ፣ ብርሃን ዓይነይ ደምዚዙ ድሕሬኻ፣ ፍቕሪ በይነይ ኣቢኻ ዘለኻ። ጸሓይ ዕራብ ክሳብ ጸሓይ ብራቕ፣ ምስልኻ ናይ ልበይ ክዛረብ፣ ደምዛዝ ኮይነ ወጋሕታ የርክብ። ንንብዓተይ እናሻዕ ከብክቦ፣ ኮይንኒ ድዩ ከምዚ ኢለ ከሕልፎ፣ ኮይንኒ ድዩ ንበይነይ ከሕልፎ። ፈሪሐ ይመስለኒ። ቅሳነት ጽቡቕ እዩ። እቲ ምናልባት ሓደ እቲ ናይ ውድድር ንብሎ ፍርሒ ከጓንፍ ክእል እንድዩ፣ ግን ንዕኡ ክትስዕሮ ክትክእል ኣለካ፣ ውድድር ስለ ዝኾነ ማለት እዩ ብቐንዱ። ካልእ ግን ኣብቲ ስካላ ምምራጽ እቲ ሜጀር ቶን ንብሎ ወይ ከዓ እቲ ክትደርፍሉ ዝመረጽክዮ ዓቐን ናይ ጎረሮ ምናልባት ኣብኡ ቁሩብ ናይ ሓደ ፍርቂ ቶን ዝኣክል ጎዲሉ ተዝነብር ነይሩ ኣብ ቦትኡ ክኸውን ይኽእል እዩ ኢለ ይሓስብ። ካልእ ዘርኣኽና ጽቡቕ ነገር እቲ ላዕልን ታሕትን ትኸድሉ ዝነበርኪ ብዘይ ዝኾነ ይኹን ካብ ቅኒት ምውጻእ ስለ ዘስማዕኽና ንሱ ሓደ ካብቲ ዝበለጸ እዩ። ስለዚ ብኣይ ወገን ንኣሽቱ ነገራት ገዲፍካ ጽቡቕ ጽቡቕ ኣቀራርባ። ሽመይ ዮሃንስ ተስፋልደት ይበሃል። ዝመጻእኩሉ ከባቢ ምምሕዳር ከባቢ ማይ ተመናይ። ንኻልኣይ መድረኽ ክትኮነኒ ሒዘያ መጽየ ዘለኹ ደርፊ ከኣ ንዓኹም ተዘናግዕ፣ ንዓይ ናብ ሳልሳይ ተስግር፣ ናይ ተስፋይ መሓሪ ፍሒራ ኣፈርክቡ ትብል ማለት እዩ። ኣፈርክቡ ዳርጋ መርድዋይ ኣዝሃንሂኑኒ ያሃይ ፈተና ድዩ ግድል ዝስገር ኣእምኑኒ ያሃይ ክንዲ ሞሳ ወረ ከባቢ ኣሳፊሑሎ ገፊዕዋ ተጻዊቱላ ይብሃል ኣሎ ክንጅምሮ ተላዚብና ኢና ተኸናኺነ ክበርለይ ጻዕዳ ልበሲ ኢለኒ ኣነ ካብ ውሻጣ ካብ ከብዲ ገዝኣ ደልየ ሲነያ ብሰንኮማ ድዩ ተፈላሊና መጽረይ ኣፍ ኮይነ ኣቲ ንገርለይ እንዶ ንገርለይ ኦሆ ተዛረቢ እባ ተዛረቢ ፍቕረይ ንገርለይ እንዶ ንገርለይ ኦሆ ሓብርለይ እባ ተዛረቢ። ዮሃንስ፣ ብጣዕሚ ኣገዳሲ እዩ እቲ ኣካይዳኻ። ማለትሲ፣ እቲ ድምፅኻ ኣለዎ ብዙሕ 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 ሃብቲ ኣለካ ኣብቲ ድምፂ፣ ኣብቲ ኣካይዳ፣ ኣብቲ ኣተኣላልያ፣ ኣብቲ መቐረት፣ ኣብቲ ቅላፀ። ናይ ብሓቂ ፅቡቕ፣ ማለት ከም ደራፋይ ፅቡቕ መፃኢ ይረኣየኒ ወይ ይሓስብ ክርእየካ ከለኹ ምስቲ ዘለካ ተውህቦታት። ሕጂ ኣብ ናይ ካልኣይ መድረኽ ውድድር ኣካፔላ ወይ ከዓ ብዘይ መሳርሒ ሙዚቃ ኢና ዘለና። ስለዚ ኣብዚ እንታይ ኢኻ ትጽበይ? እታ ደርፊ ኣጋጣሚ ምስ ፍሒራ ኣነ እየ ሰሪሐያ። ኣብቲ ኣሬንጅመንት ይኹን እቲ ሙዚቃ ገለ ምንታት። ሕጂ ሲ ኣጸቢቓ ትስምዓኒ ኣላ ኣብ ውሽጠይ። ሕጂ በቲ ዘቕረብካዮ ግን ጺቒቕ ኣቢልካያ። ማለትሲ ነጻነት ኣሎ እንድዩ ኣብ ስነ ጥበብ፣ ግን ከም ድላይካ ከኣ ኣይኮነን እቲ ነጻነት። ስለዚ እቲ ዜማ ካብቲ ክትጅምር ከለኻ ኣትሒዝካ እንዲኻ ቀይርካዮ፣ ካልእ ደርፊ ኮይኑ። ስለዚ ኣብ ከምዚ ጥንቃቐ የድሊ። እንታይ ኢኻ ትገብር? ክሳዕ ክንደይ ኢኻ ክትውንጨፍ ዘለካ? እንታይ ክትዕቅብ ኣለካ? እንታይ ከ ክትሕልወሉ ክትክእል ኣለካ? ነቲ ደርፊ፣ ነቲ ቅዲ ዝበሃል ነገር ከተስተውዕለሉ ክትክእል ኣለካ እየ ዝብል ኣነ።